ስፖርት ንخلو ንምብጻሕ ተቃደምቲ ብቆጽርን ብቕዓትን ካብ ግዜ ናብ ግዜ ለውጥ የመዝግቡ እኳ እንተሃለዎም ኪኖ ዘባውን ሃገራውን ተወዳደርቲ ኮይኖም ንኽወጹ መሻርክቲ አካላት መንግስትን ሰብ ጸጋን አበርክቶኦም ከሕይሉ ፌደሬሽን ዞባ ተላቢዩ ኣብ ዝተረኸበ ውጽኢት ድማ ኣብ ደቂ ኣንስትዮ ካልአይቲ ፊዮሮ ሚካኤለ ቀዳመይቲ ፌቨን ኣርአያ ኣብ ራብዓይ ዲቪዥን ደቂ ተባዕትዮ ሳልሳይ ነኤብ ተስፋ ህይወት ካልኣይ አቤል ሚካኤለ ቀዳማይ ሃኒባል ተኸላአበ ኣብ ሳልሳይ ዲቪዥን ደቂ ተባዕትዮ ሳልሳይ ዩኤል ይርጋዓለም ካልኣይ ፍናን ሚካኤለ ቀዳማይ ዜዳን ሳልም ኣብ ካልኣይ ዲቪዥን ሳልሳይ ስዒድ መሐመድ ኑር ካልኣይ ዩኤል ክፍሎም ቀዳማይ አሮን ጎይቶኦም ኣብ ቀዳማይ ዲቪዥን ሳልሳይ ያፌት ንጉሰ ካልኣይ ናትናኤል ተኸለወይኒ ቀዳማይ ሳይሞን ሰመረ ብምዝጋብ ኣብ ኣርባዕተ ዲቪዥናት ካብ ቀዳማይ ክሳብ ሳልሳይ ሜዳልያን ገንዘባዊ ሽልማትን ካብ ዝተፈላለዩ አካላት መንግስቲ ተዋሂቡ ግጥማት ዋንጫ ሀገራት አፍሪካ ዘሐለፈ ቀዳመ ሰንበት በካልአይ ናይ ምድብ ግጥማት ቀጽሎም ተኻይዶም بقدام أبلات من دبار بعث سنغال أنصار ديمقراطية ريبابليك كونغين قديمن صوتنا كايدن زنكلت هاجروان غانتاتات عرفتي بزي شوتو تحرم فلان عرفتي قديما كعسو امر بانصار غانتا كتعرف زخاله ديمقراطية ريبابليك كونغو امبل سوسن حدندغه كاباكومبا بزرخبت شوتو يام سنغال ناب صوتا نمبلاس دحر زكايرتو حيال صعري امبل سانت شعتندغه من قدي اتقعي النصر ساديو مانته معاريام شوتو مانا عسريتو أبعسان 4 قطمات نايزي أهقراوي وردريام استمزقبه توسخ شوتو بزي منبارو إذن كلت هقروان قانتاتات معر حدا بحال دحرم في اللاي حادنت بيتماق إلى انتفاداليان